ሰላም ሰላም ሰላም፣ ኣብ ምሉእ ኩርናዕ ዓለም ትርከቡ ተኸታተልቲ ሰግለለ ቲዩብ፣ ንንውሕ ዝበለ ግዜ ጠፊእናኩም ድሕሪ ምጽናሕ፣ ካብ ሎሚ ኣዘናጋዕትን ኣዛናይትን ዝበልናዮ መደባት ሒዝናልኩም መጺና ኣለና። ሃናጺ ርእይቶኹምን ሕቶታትኩምን ኣብ ቦታ ኮመንት ኣቐምጡልና። ነቶም ሓደስቲ ድማ ሳብስክራይብ ብምግባር ክትስዕቡና ንላቦ። እምበኣር ንሎሚ ሓጺር ታሪኽ ህይወት ናይቲ ኣብ ሰሙን እዚ ዝተፈለየና ኮኾብ ድምጻዊ ባህሪ ኣቦና ዑስማን ዓብደርሒም፣ ጉዕዞ ስነ ጥበብ ኤርትራ ንልዕሊ ፍርቂ ዘመን ዝነበሮ ተመክሮን ኣበርክቶን ዝድህስስ መደብ ሒዝናልኩም መጺና ኣለና። ሰናይ ምክትታል። እዚ መደብ እዚ ንታሪኽን ባህልን ወግዕን ስነ ጥበብ ኤርትራ ዓቢ ተራ ካብ ዝተጻወቱ ዓበይትን ንኣሽቱን ስነ ጥበባውያን ዘላልን ዘዘኻኽርን መደብ መቃልሕ ስነ ጥበብ እዩ። እቲ ንዘመናዊ ሙዚቃ ኤርትራ ክሳብ ሎሚ ዕለት ንልዕሊ ፍርቂ ዘመን ብብቕዓት ዝዓቀበን ዝዘየመን ዝደረሰን ቅርሲ ስነ ጥበብ ኤርትራ ኣቦና በሃር ድምጻዊ ዑስማን ዓብደርሒም፣ ብ1948 በቋጻጽራ ፈረንጂ ኣብ ከተማ ባጽዕ እዩ ተወሊዱ። ኣብ ኣስመራ ኣብ ከባቢ ማርካቶ ማይ ጃሕጃሕ ገዛ ባንዳ ዝዓበየ ኣቦና ዑስማን ዓብደርሒም፣ ካብ ቀዳማይ ክሳብ ሓምሻይ ክፍሊ ኣብ መዓዴ ዲን ኣስላሚ ተባሂሉ ዝጽዋዕ ዝነበረ ናይቲ ግዜ እቲ ፍሉጥ ቤት ትምህርቲ ተማሂሩ። ካብ ሻድሻይ ክሳብ 10ይ ድማ ኣብ ቤት ትምህርቲ ቡርባትራ ስኩል ጃልያ ተማሂሩ። ኡስታዝ ኣቦና ዑስማን ዓብደርሒም ብህይወት እንከሎ ካብዛ ምድሪ ዓለም ንማሕበራዊ ህይወት፣ ንፍቕሪ፣ ንስድራ፣ ንሰውራ፣ ንሃገራውነትን ጅግንነትን ደቂ ሃገር ብርክት ዝበሉ ጣዕመ ዜማ ሓድጊ ካብ ዝገደፉ ዓበይቲ ኣርካናት ስነ ጥበብ እዩ። ድምጻዊ ኣቦና ዑስማን ዓብደርሒም ንኣቶ ብርሃን ሰጊድ፣ መምህር ተወልደ ረዳ፣ ዮኑስ ኣልኣሚን፣ ኣቦና ትካቦ ወልደማርያምን ናብ ስነ ጥበብ ንኽኣቱ ዝጸለዉኒ ስነ ጥበባውያን ክብል ኣብ ገለገለ ኣጋጣሚታት ገሊጽዎም እዩ። ድምጻዊ ኣቦና ዑስማን ዓብደርሒም ወዲ 12 ዓመት ከባቢ እንከሎ ምጽሓፍን ምዝያምን ከም ዝጀመረ ድማ ይዛረብ። ድምጻዊ ኣቦና ዑስማን ዓብደርሒም ፍቕሪ ዕውር ኣሚነ ወዲ 12 ዓመት እንከለኹ ዘዘየምክዋ በኹሪ ደርፈያ ክብል ኣብ ገለ ኣጋጣሚ ገሊጽዎ ነይሩ እዩ። ብድሕሪ እዚ ድማ ኣቦና ዑስማን ዓብደርሒም ጥበቡ ንምዕባይ ምስታ ኣብ ኣስመራ ዝነበረት፣ ማለት ማትኣ ተባሂላ ትፍለጥ ማሕበር ትያትር ኣስመራ ንኽኣቱ ኣብ ዝፈተነሉ ግዜ ትሕቲ ዕድመ ስለ ዝነበረ ተቐባልነት ኣይረኽበን። ብድሕሪ እዚ ኣቦና ዑስማን ዓብደርሒም ተስፋ ከይቆረጸ ጉዕዞኡ ናብ ኣዲስ ኣበባ ኣምርሐ። ኣብ ኣዲስ ኣበባ ማሕበር ትያትር ቀዳማዊ ሃይለ ስላሴ ተባሂሉ ዝፍለጥ ማሕበር ስነ ጥበባውያን ተቐላቐለ። ኣብኡ ድማ ካብ 500 ተሳተፍቲ ብምውድዳር ብቕዓቱ ተለለየ። ምስቶም 250 ዝተረፍዎ ተወዳደርቲ ድማ ሓለፈ። ብድሕሪ እዚ ካብቶም ተጻርዮም ዝሓለፉ ኣርባዕተ ዕዉታት ናይ መጨረሽታ ዑስማን ሓደ ኾነ። ኣብቲ ግዜ እቲ ኣባል ናይቲ ኣብ ኣዲስ ኣበባ ዝነበረት ማሕበር ትያትር ቀዳማዊ ሃይለ ስላሴ ዝነበረ ኣቦና ባህር መንግስተኣብ ብምጽንሑ ዘድሊ ምትሕብባርን ሓገዝ ገይርለይ ክብል ናይቲ ሽዑ ኮተቴ ኣቦና ዑስማን ዓብድርሒም ዝኽሪ ይገልጽ። ብድሕሪ እዚ ኣቦና ድምፃዊ ዑስማን ዓብድርሒም በታ ፈላሚት ናይ መድረኽ ደርፉ ፍቕሪ ዕውር ኣሚነ እትብል ኣብቲ ኣዳራሽ ቲያትር ቀዳማዊ ሃይለ ስላሴ ኣሃድ ኢሉ ድሕሪ ምድራፉ እዚ ዘይበሃል ክብርን ዝናን ተዋህቦ። ድምፃዊ ኣቦና ዑስማን ዓብድርሒም ድሕሪ ዝተወሰነ ግዜ ብ1964 ኣከባቢ ካብ ኣዲስ ኣበባ ናብታ ዝዓበየላ ኣስመራ ተመልሰ። ናብ ኣስመራ ድሕሪ ምምላሱ ምስቲ ዓቢ ዝና ዝነበራ ማሕበር ቲያትር ኣስመራ ድማ ተጸንበረ። ብድሕሪ እዚ ኣቦና ዑስማን ዓብድርሒም ኣዝየን ጥዑማት ደርፍታት ብተኸታታሊ ከፍሪ ጀመረ። ድምፃዊ ኣቦና ዑስማን ዓብድርሒም ድሕሪ እዚ ብ1975 ከም ኩሉ ናይቲ ግዜ እቲ ዝነበረ መንእሰይ ስምዒት ሓዲርዎ ናብ ሜዳ ኤርትራ ተጸንበረ። ብድሕሪ እዚ ኣቦና ዑስማን ዓብድርሒም ካብ ሜዳ ድማ ንስደት ንስዑዲ ኣምርሐ። ኣብ ስደት እውን ነቲ ኣዝዩ ዘፍቅሮ ሞይኡ ብተዓጻጻፍነት ክሰርሓሉ ጀመረ። ኣቦና ዑስማን ኣቦ ሓሙሽተ ውሉድ ኮይኑ ሞይኡ ዝወረሱ ብሉጻት ዘፍረየ ኣካል ስነ ጥበብ ኤርትራ እዩ። ንሎሚ ሒዝናዮ ዝመጻና ካብ ባሕሪ ብጭልፋ ታሪኽ ህይወት ጉዕዞ ባህር ድምፃዊ ኣቦና ዑስማን ዓብድርሒም ነዚ ይመስል ነይሩ። ንኣቦና ዑስማን ዓብድርሒም መንግስተ ሰማይ ወርሶ እናበልና ንፍቀርቱን ንስድራ ቤትን ድማ ጽንዓት ንምነ። ብኻልእ ተመሳሳሊ መደብ ክሳብ ንመጸኩም ሰናይ ቅነ።